ተመራሒ ልኡክ ዓለምለኻዊ ትካላት ውድብ ሕቡራት መንግስትታት ኣብ ኢትዮጵያ ራሚዝ ኣለክባሮቭ ኣብ ጉዳይ ተፈናቐልቲ ኣድሂቦም ምስ ፕሬዚዳንት ግዜያዊ ምምሕዳር ትግራይ ጌታቸው ረዳ ዘትዮም ኣብ ሱዳን ዝርከቡ ተፈናቐልቲ ወገናት ሓዊሱ ኣብ ትሕቲ ግዜያዊ ምሕዳር ዝርከቡ ሚልዮናት ተፈናቐልቲ ኣብ ከቢድ ስቓይ ከም ዝርከቡ ድማ ፕሬዚዳንት ጌታቸው ይዛረቡ። ብሚልዮናት ዝቝጸር ህዝቢ ህጹጽ ሓገዝ ይደሊ። እቲ ፖለቲካዊ ሃልኪ ከም ዘሎ ኮይኑ ጸጥታዊ ቅልውላው ኣጸጋሚ ኮይኑ ኣሎ። ብፍላይ ናብ ራያን ጸለምትን ዝተመለሱ ተፈናቐልቲ ወገናት ኣብ ከቢድ ጸጥታዊ ጸገም ይርከቡ። Some of the security challenges we continue to face are still there, and of course even those returnees in Raya and Salamt continue to live in a very difficult situation. ተፈናቀልቲ ወገናትና በመረበቶም ንኽምለሱ ዘላቀ መፍትሒ ፖሊስ ተሓንጺጹ ከም ዘሎ ድማ መራሒ ልኡክ ዓለምለኻዊ ትካላት ውድብ ሕብራት መንግስታት ኣብ ኢትዮጵያ ራሚዝ ኣለክባሮቭ ይገልጹ። Strategy to address the issue of the IDPs and really to move from humanitarian type of addressing their needs into a sustainable way of addressing their needs. ሕዝናዮ ዘለና ስትራቴጂ ካብ ግዚያዊ ሰብኣዊ ሓገዝ ናብ ዘላቂ መፍትሒ ዘሰጋግር እዩ። ምክንያቱ ህዝቢ ሰላም ዕድል ስራሕ ረኺቡ መፍራይ ሓይሊ ክኸውን ኢና ንደሊ። In a dignified way, in a volunteer way, so that nobody is being anyhow coerced in any way or format, and that's what we would like to do. እቲ ዘላቀ መፍትሒ ተፈናቀልቲ ወገናት መሰረታዊ ድሌታቶም ዘማልእ ብምዃኑ ንኽትግበር ምምሕዳሮም ከም ዝሰርሕ ድማ ፕሬዚዳንት ጌታቸው ረዳ ይሕብሩ። ነዚ ዘላቀ መፍትሒ እስትራቴጂ ዝኸውን ድማ ተፈናቐልቲ ክብሮም ብዝሓለወ መንገዲ ናብ መረበቶም ንምምላስ ዝግበር ስራሕ እዩ። ልኡኻት ዓለምለኻዊ ትካላት እውን ፖሊሲ ዘላቀ መፍትሒ ተፈናቐልቲ ንምፍጻም ሓገዞም ከም ዘጠናኸሩ እውን ኣረጋጊጾም።